ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ዕለታዊ ዜና እንሆ። ባይቶ ጸጥታ ውድብ ሕቡራት ሃገራት ብሓሙስ 9 መጋቢት ኣብ ዝገበሮ ኣኼባ፣ ንእገዳ ሱዳን ዝከታተል ኮሚቴ ዝሕግዙ ክኢላታት ዝሓዘት ጉጅለ ዕምራ ንሓደ ዓመት ክሳብ 12 መጋቢት 2024 ክናዋሕ ወሲኑ። ወተሃደራዊ መንግስቲ ሱዳን ብሰንኪ ዞባ ዳርፉር ዝተነብረሉ ናይ ኣጽዋር እገዳ ንምልዓል፣ ዞባውያንን ኣህጉራውያንን መሻርኽቲ ሰሊፉ ብዝቃለሰሉ ዘሎ እዋን እዩ፣ እቲ ኣብ ባይታ ንዘሎ ኩነታት ክምርምር ዝቖመ ጉጅለ ዕድሚኡ ብሓደ ዓመት ክናዋሕ ተወሲኑ ዘሎ። ባይቶ ጸጥታ ነቲ ድምጺ ብምሃብ ዘሕለፎ ውሳኔ፣ ኣብ ሱዳን ከጋጥም ዝኽእል ምምሕያሻት ብምርኣይ ዳግመ ግምት ክገብረሉ ከም ዝኽእል ኣይሓብአን። ሱዳን ብሰንኪ ኣብ ዘመነ ስልጣን ዑመር ሓሰን ኣልበሽር ኣብ ዞባ ዳርፉር ዝተኸተለቶ ናይ ህልቂት ፖሊስን ድሒሩ ወተሃደራዊ መንግስቲ ኣብ ስልጣን ምምጽኡን ግዳይ ብዙሕ እገዳታት ኮይና ኣብ ማሕበራውን ቁጠባውን ቅልውላው ከም እትርከብ ይፍለጥ። ብኻልእ ወገን፣ ሰራዊት ፈጣን ሓይልታት ሱዳን ሰራዊቱ ናብ ካርቱም ምእታዉ ተኣሚኑ። ሰራዊት ፈጣን ሓይልታት ሱዳን ብረቡዕ 8 መጋቢት ኣብ ዝሃቦ መግለጺ፣ 700 ኣባላቱ ካብ ዞባ ዳርፉር ብምውጻእ ንስልጠና ናብ ካርቱም ከም ዝሰሓቦም ተኣሚኑ። ኣብ ዝሓለፈ ሳምንታት፣ እቲ ሓይሊ ብኣማኢት ዝቑጸሩ ኣባላቱ ናብ ርእሰ ከተማ ካርቱም ከም ዝጸውዐ ክግለጽ እኳ እንተቐነየ፣ ኣፈኛታቱ ግን ኣሉታዊ ምላሽ እዮም ክህብሉ ቀንዮም። ኣብ መንጎ ኣዛዚ ናይቶም ሓይልታት መሓመድ ሓምዳን ዶጋሎ ማለት ሕመቲን መራሒ መንግስቲ ሱዳን ኣልቡርሃንን ብሰንኪ ትግባረ እቲ ኣብ ካርቱም ዝተፈረመ መቓናዊ ስምምዕ ዘይምርድዳእ ተኸሲቱ ከም ዘሎ ይግለጽ። ነዚ ስጉምቲ ስዒቡ ኣብ ካርቱም ዝርከቡ ወተሃደራት መንግስቲ ሱዳን ኣብ ዝለዓለ ተጠንቀቕ ክጸንሑ ተሓቢርዎም ከም ዘሎ ይንገር ኣሎ። ሱዳን ትሪቡን ስሙ ክግለጽ ንዘይደለየ ኣባል ፈጣን ሓይልታት ሱዳን ኣዘራሪበ ረኺበዮ ብዝበሎ ሓበሬታ፣ እዞም ወተሃደራት ታዕሊም ንምውሳድ ተባሂሉ ካብ ሓሙሽተ ዞባታት ዳርፉር ናይ ዝመጹ ወተሃደራት መበል 13 ዙር እዮም ኢሉ። እንተኾነ እቲ ምንጪ፣ ምምጻእ ናይዞም ሓይልታት ምስቲ ኣጋጢሙ ዘሎ ወጥሪ ምትሕሓዝ ከም ዘይብሉን ቅድሚ ኣዋርሕ ተወሲኑ ዝጸንሐ ጉዳይ ምዃኑን ገሊጹ። ኣዛዚ ፈጣን ሓይልታት ሱዳን ሕሜቲ፣ ህልኹ ምስ ወተሃደራት ሱዳንን ኣዘዝቶምን ዘይኮነ፣ ምስ ውሑዳት ጠላማት እዮም ዝበሎም መራሕቲ ጥራይ ምዃኑ ከም ዝገለጸ ዝዝከር ኮይኑ፣ ኣብታ ሃገር ኣብ መንጎ ወተሃደራት ሕሜትን መንግስቲ ሲቪላዊ ማሕበረሰብን ዝኽሰት ዘሎ ምፍጣጥ ናብ ዝበኣሰ ኲናት ሓድሕድ ከይምዕብል ተሰጊኡ ከም ዘሎ ይግለጽ። ታሕተዋይ ባይቶ ሶማል ኣንጻር ግብረ ሽበራ ዝቐንዐ ታሪኻዊ ዝበሎ ውሳኔ ከም ዘመሓላለፈ ተገሊጹ። ብረቡዕ 8 መጋቢት ተጋቢኡ ዝወዓለ ባይቶ ሶማል ንወኪላት ጸጥታ መንግስቲ ኣንጻር ሽበራ ክዋግኡን ሽበራ ጸራሪጎም ከጥፍኡን ዘኽእል ታሪኻዊ ውሳኔ ከም ዘመሓላለፈ እዩ ዝገልጽ ዘሎ። እቲ ብ133 ናይ ድጋፍ፣ ሰለስተ ተቓውሞን ሸውዓተ ድምጺ ተዓቅቦን ዝሓለፈ ብይን፣ ሓይልታት መንግስቲ ብቐሊሉ ሽበራውያን ክቕይዱን ክቐጽዑን ዘኽእል እዩ ተባሂሉ ኣሎ። እንተኾነ፣ ገለ ተቓወምቲ ናይቲ ሕጊ፣ እቲ ውሳኔ ሓይልታት ጸጥታ ሶማል ካብ ሕጊ ወጻኢ ከም ድላዮም ዜጋታት ክኣስሩ ፍቓድ ዝህብ እዩ ብምባል ይገልጽዎ። ሶማል ኣብዚ ሕጂ እዋን ኣብ መንጎ ብጎረባብቲ ሃገራት ዝድገፍ መንግስትን ኣልሸባብን ብዝተፈጥረ ግጭት ኣብ ቅልውላው ከም ዘላ ይፍለጥ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።